መርሓባ የሕዋት። ክንጅምር ኢና። ሼር በልዎ እሞ ሓንሳብ። ብዛዕባ እዚ ሓድሽ ኣሲልቨርፋረን እየ ክዛረብ። ሓድሽ ሕጊ ናይ ጀርመን ማለት እዩ። ካብ ዝሓለፈ ሰሙን። መርሓባ የሕዋተይ። ቅድሚ ሕጂ ብዙሕ ቪድዮ ሰሪሐ ኣለኹ። ኣብቲ ዩቱብ ኣጆና ኢኹም ትረኽብዎ። እቲኣ ሊንክ ከኣኒ ኣብቲ ቲክቶክ ፕሮፋይል ኣላትኩም። ብዛዕባ፣ ያ፣ እዚ ሕግታት ናይ ጀርመን ማለት እዩ። ፐርከ ዝተመሳሰለ ሕቶ እንድዩ ዝመጻኒ ብዙሕ ግዜ። ድሮ ግን ቪድዮ ኣለኩም፣ ተገዳስነት እንድሕር ኣለኩም፣ ከምኡ እንድሕር ኮይኑ ከኣ ኣብ ኦርጋኒዜሽን ክትሓቱ ትኽእሉ ኢኹም። በብሓደ ብውሽጢ ግን ክምልሰልኩም ከቢድ እዩ። እቲኤን ኣፍልጦ ዘለዋኒ እዚኢታት ኣነ ብምንባብ እየ ዝፈልጦ፣ ወይ ጠበቓ ከማን ቅድሚ ሕጂ ሓቲተ ማለት እዩ። እሱኢታት እቲኤን ኣፍልጦ ናይዚ፣ ያ፣ ወጻእተኛታት፣ ኦዳ ዑቕባ ዝሓቱ ሰባት ኣፍልጦ ዘለኒ ኣብኡ ኣለኩም። እቲ ኣብ ፕሌይሊስት ሓድሽ ሕጊ እየ ኢለያ ዘለኹ። ሓድሽ ሕጊ ናይ ጀርመን ወይ ሓድሽ ሕጊ እያ ትብል፣ ከምቲ፣ ያ፣ ሓድሽ ሕጊ ጀርመን ገለ እያ ትብል። ክትረኽብዎ ኢኹም። ኩሉ ኣርእስትታት ኣብ ፕሌይሊስት ጠርኒፈዮ ኣለኹ። ከምኡ ኸዓ መሰልካ ናይ ስራሕ፣ ከምኡ ኸዓኒ ብዙሕ ዓይነት ኣርእስቲ፣ ናይ ባንክ፣ ናይ ኢንካሶ፣ ናይ ኢንሶልቨንስ እኮ ሓንቲ ንእሽተይ እያ፣ ወላ ሓደ ብዙሕ ኣይኮነን፣ ግን ናይ ሹፋ መቸም ኣብኡ ክትረኽብዎ ትኽእሉ ኢኹም እቲ ኢንፎርሜሽን። ፐርከ ዝተመሳሰለ ሕቶ ድሮ ቪድዮታት ዝሰራሕኽዎ እንዲ ብውሽጢ ዝመጽኣኒ፣ ኣብ ኮሜንት ምጽሓፍ ከኣ ልመዱ። ብውሽጢ ወላ ሓደ ክምልስ ኣይክእልን እየ በብሓደ። ኦኬ፣ ሕጂ ከምጾ ዝደሊ ኣሲልቨርፋረን ሓድሽ ማለት እዩ። ቅድሚ ሕጂ ብጠቕላላ ክንብሎ ንኽእል ካብ ቀደሙ፣ እዚ ሓድሽ እኳ ኣይኮነን፣ ሓድሽ ኣይኮነን ሓቂ ሓይሽ። ሕጂ ግን ከትርርዎ ደልዮም ክትብል ትኽእል ኢኻ። ንዓና ሓድሽ ኮይኑ ይስምዓና እምበር፣ ቅድሚ ሕጂ ሸለል ይብልዎ ነይሮም ክትብል ትኽእል ኢኻ። ሸለል ምባሎም ከኣ ምኽንያት ኣለዎ። እዚ ክገልጸልኩም እየ ቅድም፣ ደሓር ከኣ እንታይ እቲ ሓድሽ ከም ዝኾነ ከኣ። ቅድሚ ሕጂ ካብ ብጠቕላላ ቀደም ዝተሰማምዕዎ እዮም። እዚኦም ዩሮፒን ዩኒየን እንታይ እዩ ዝብል እቲ ሕጊ፣ ነፍሲ ወከፍ ሰብ ዑቕባ ዝሓተተ ኣብ ኤውሮጳ፣ እቲኣ ቀዳመይቲ ዓዲ ዝረገጻ ኣብኣ ኮፍ ክብል ኣለዎ። ናብ ካልእ ዓዲ ክሰግር ስኒ ብዘይ፣ ያ፣ ኣይፍቀደሉን እዩ ብሓጺሩ። ብዘይ ምኽንያት ማለት ስኒ ጥርናፈ ስድራ ቤት ናብ ካልእ ዓዲ እንድሕር ኮይኑ ወይ ዝኾነ ምኽንያት እንድሕር ኣለዎ ብሊግል መገዲ፣ በቲ ሕጋዊ መገዲ ካልእ ጉዳይ እዩ። ብዘይ ሕጋዊ መገዲ ግን ስግረ ዶብ ኢሉ ግን ክሰግር ኣይፍቀደሉን እዩ ናብ ካልእ ዓዲ። ከምዚ መብዛሕትኡ ሰብ ዝመጸ ካብ ብዓዲ ጥልያን ወይ ብግሪኽ ወይ ብስፔን እኳ ኣባና ብዙሕ ኣይኮኑን። ካልኦት በዓል ማሮኮ፣ በዓል ኣልጀርያ፣ እዚኦም ማግረብ ካንትሪ ብስፔን እዮም ዝመጹ ብዙሓት፣ ስለ ዝቐርበሎም ብእኡ ማለት እዩ ንዕኦም። ኣባና ከኣነ ዓዲ ጥልያን ወይ ግሪኽ እያ ማለት እዩ ከምቲ ዝርድኣኒ። ሕጂ እንታይ እዮም ዝብሉ ዘለዉ ብጠቕላላ፣ ሽዑ ግን እንታይ ኢሎም እቲ ስለምንታይ እዮም ከኣ ሸለል ኢሎሞ እዚ ኩሉ ዓመታት፣ እዚ ዝሓለፈ ዓመታት ክንብሎ ንኽእል፣ ስለ ነቲኦም ዓዲ ጥልያን ወይ በዓል ግሪኽ፣ በዓል ስፔን ንዓና በይንና ክንቅበሎም ኣይንኽእልን ኢና፣ እዚኦም ኩሎም ስደተኛታት በዚሕና ስለ ዝበሉ፣ እቲ ክስታይ ቀይሮሞም፣ ሸለል ኢሎሞም ማለት እዩ። ማለት ስኒ ተቐቢሎምኹም ነቲኦም ዝተቐበልዎም ወይ ድማ ነቲኦም ፊንገርፕሪንት ዘይነበሮም፣ እንታይ ዝበሃል፣ ዓሸራ ዘይነበሮም ተቐቢሎሞም ማለት እዩ። ወይ እቲኦም ዓሸራ ዝተረኸብሎም ከኣኒ፣ ያ፣ ዱልዱንግ ሂቦሞም፣ ኣዞ ክስታይ ኣሎ፣ ፍልልይ ኣሎ ማለት እዩ ብሓጺሩ። ኣብዚ ሕጂ ግን እንታይ እዮም ዝብሉ ዘለዉ እሳቶም? ካብ ዝሓለፈ ሶኒ እዩ፣ ባይ ዘ ወይ፣ እቲ ናይ AfD ገለ ሰሚዕኹም ኢኹም። ቅድሚኡ AfD ክስታይ ነይርዎም፣ ኣኼባ ነይርዎም፣ ብሕቡእ ኣብ ሜድያ ነይሩ እዩ ኩሉ። ሽዑ እዚኦም AfD ከኣ እንዳበዝሑ ስለ ዝመጹ ዘለዉ፣ እዚኦም ዓዲ ከኣ ስደተኛታት ጸሊኦም ዘይኮኑስ፣ ፍርሓት ስለ ዘለዎም፣ እቲኦም AfD እንዳበርትዑ ይመጹ ኣለዉ። እቲኦም ጸላእቲ ወጻእተኛታት ወይ ወጻእተኛታት ስኒ፣ ገንዘብ፣ ያ፣ ብዙሕ ገንዘብ ነጥፍእ ኣለና ንወጻእተኛታት እዮም ዝብሉ እምበር፣ ጸላእቲ ከማን እንድዒ ክትብሎም ትኽእል ኢኻ። ጸላእቲ ኣይኮናን እንድዮም ዝብሉ ባዕሎም። ስለዚ ኣብ ከምኡ ከማን ክጥንቀቕ ኣለኒ። ንዓና ጸላእቲ ኮይኖም ይስምዑና፣ ግን፣ ኣይኮናን እዮም ዝብሉ ብሓጺሩ። እቲኣ ሸፊን ናቶም ንባዕላ፣ ሰበይታ፣ by the way፣ ጓል ስሪላንካ እያ። ካባና ትጽልም። By the way፣ እሳ ንባዕላ ሰበይቲ እያ፣ ግን ሰበይቲ ኣላታ። እስቲ ገሊኹም ትፈልጥዎ ትኾኑ። ጓል ስሪላንካ እያ፣ ጸላም እያ ብሓጺሩ። ብጣዕሚ ጸላም እያ ከማን፣ ማለትስ ካብ ሓበሻ ከማን ትጽልም። Anyway፣ ስለዚ ጸላእቲ ኣይኮናን እዮም ዝብሉ፣ ግን እቲኦም ሰባት ካብ መንግስቲ ጥራይ ዝነብሩ ኣብ ዓድና ኣይንደልዮም ኢና እዮም ዝብሉ ብሓጺሩ። ወይ፣ ያ ክሳራ እዩ ንዓና። ንኸምኡ እኮ ኣይተፈጠረን። እዚ ዕቑባ ምሕታት ስኒ ኮፍ ኢልካ ምብላዕ ኣይኮነን። እሱኢታት እዩ ዘሕርቆም ብሓጺሩ። በዚሖም ከኣኒ ይብሉ ማለት እዩ። እቲ ዘይግብኦ ኣብዚ ዓዲ ወረቐት ዘይብሉ ከኣ ኮፍ ክብል የብሉን እዮም ዝብሉ። ኦኬ፣ ሕጂ እንታይ እዮም ዝብሉ ዘለዉ እሳቶም? እቲ ኣስዩልፈርፋረን ዕቑባ ክትሓትት ከለኻስ ኣብዚ ዓዲ ውሽጢ ክትሓትት ኣይግብኣካን እዩ። ኣብዚ ምስ ረገጽካ ስግረዶብ መጺኻ፣ ብዘይሕጋዊ መገዲ መጺኻስ ክትሓትት ኣይፍቀደልካን እዩ እዮም ዝብሉ። ኣብ ወጻኢ ኮንካ ኣብቲ ዘለኻዮ ዓዲ፣ ኣብ ዘዘለኻዮ ዓዲ ኮንካ ዕቑባ ክትሓትት ኣለካ፣ ወይ እቲ ኣቐዳመይቲ ዓዲ፣ ያ፣ ኣብ ዘለኻዮ ዓዲ፣ ኣብ ወጻኢ እዩ ዝብል ብጠቕላላ። ከመይ ማለቶም ከም ዝኾነ ኤክሳክትሊ ኣነ ከማን ክብለኩም ኣይክእልን እየ፣ ግን ኣብ ኣውስላንድ፣ ኣብ ወጻኢ ኮንካ ጥራይ ኢኻ ክትሓትት ዝፍቀደልካ ካብ ብሕጂ። ብሕጋዊ መገዲ እንድሕር ዘይመጻኻ ከዓኒ፣ ኣብ ሺም ክጥርዙኻ ይፍቀደሎም እዩ፣ እዩ ዝብል ማለት እዩ። ድማ እቲኦም ሓደሽቲ ወጻእተኛታት ዝመጹ ከዓኒ ቀደም እቲ ገንዘብ፣ ኤክሳክትሊ ኣነ ኣይፈልጦን እየ፣ ንስኻትኩም ዝያዳ ትፈልጥዎ ክንደይ ዝወሃብ ሓደ ኢዱ ዝሃበ፣ እዚኢታት ቁጽርታት የብለይን፣ ኣይፈተሽክዎን ከማን፣ ኣድላይ ከማን ኣይኮነን፣ ግን ኣጸቢቕና ክንቅንሰሎም ኣለና። ዕቑባ ክሓቱ ከለዉ ስኒ ሓዲኡ ከይፈለጥና ክተርፉ ድዮም ወይ፣ ኢንተርቪው ገይሮም ክንቅበሎም ዲና እንታይና ማለትስ እቲ ዕቑባ ስኒ፣ ብቑዕ ድዩ ናይ ብሓቂ ክንህቦም ዲና? ከይፈለጥና ስኒ ገንዘብ ክንቅልቦም የብልናን። እቲ ኣገዳሲ ጥራይ ማለትስ ሕጂ ከምቲ ኣነ ዝፈልጦ ሓንቲ ዝጸሓፈትለይ ብቲክቶክ እዩ ማለት እዩ ዝሓተተትኒ ቅድሚ ሕጂ ኣብዚ ቀረባ ግዜ፣ 8 ፓውንድ እዮም ዝኸፍሉ። ክልተ ቆለዋ ኣለዋ። ንኹላቶም ድዩ ወይ ንዓኣ ጥራይ ድዩ ኣይተረድኣንን፣ ኣይሓተትክዋን ከማን። 8 ፓውንድ ንሰሙን እዮም ዝኸፍሉ። ንዓዲ እንግሊዝ ካብ ጀርመን ዝኸደት እያ እዚኣ ሕጂ ዝጸሓፈትለይ ክትምለስ ዝደለየት፣ ሓብርኒ፣ ኣማኽርኒ እንታይ ኣሎ ኣፍልጦ ገለ ኢላትኒ ማለት እዩ። ኣብ ካልእ ቪድዮ ተዛሪበ ነይረ ናቱ ኣብኡ ኣይንእተው። ግን 8 ፓውንድ ጥራይ እዮም ዝኸፍሉኒ። ኣብ ሆቴል እየ ዝነብር ዘለኹ። ከባቢ ዓመት ኣብ ሆቴል ይነብር ኣለኹ። ሰሙን ሰሙን 8 ፓውንድ ይኸፍሉኒ ኢላ። ምስ ደቃ ድዩ ንበይና ድዩ ወይ ንሰለስቲኦም ድዮም 8 ፓውንድ ዝወሃቡ ኣይፈለጥኩን። እዚ፣ ግን፣ ማለት ብ8 ፓውንድ ወላ ሓደ ክትገብር ኣይትኽእልን ኢኻ። ዓዲ እንግሊዝ ከኣ ብጣዕሚ ክቡር እዩ። ኣንኳይ 8 ፓውንድ ስነ 50 ፓውንድ ከማን ኣብ ሰሙን ኣይኣኽለካን እዩ፣ ወይ 100 ፓውንድ ከማን ኣይኣኽለካን እዩ። ጽቡቅ ገይረ ይፈልጦ እየ። ስለዚ ስኒ ዳርጋ ከም ዘይሃቡኻ እዮም። ሕጂ ከምኡ ዓይነት ክገብርዎ እዮም ዝደልዩ ማለት እዩ። ብዛ ዓዲ ከማን ክንደይ እዩ ገለ ወላ ሓደ ቁጽሪ ኣይረኣኹን ክሳብ ሕጂ። ግን ከምኡ እዩ እቲ ናቶም መደብ ማለት እዩ። ድማ፣ ፋሚሊ ጥርናፈ ከኣኒ ኣብዚ ሓድሽ ሕጊ ዝሓለፈ ሰሙን ዝገበርዎ ማለት እዩ። ፋሚሊ ጥርናፈ ንሱብሲዲየርን ሹትስ ዘለዎም እዚ ከምዚ ሱብሲዲየርን ሹትስ ኣብዚ ከማን ኣለዎ ሓበሻ፣ ማለት ኤርትራውያን ከማን ብዙሓት ኣለዉ ከምቲ ዝርድኣኒ። ሱብሲዲየርን ሹትስ ጥራይ ዘለዎም ከምዚ ሙሉእ ተቐባልነት ዘይብሎም ማለት እዩ። ናይ 3 ዓመት ወረቐት ዘይኮነ ማለት እዩ። ሱብሲዲየርን ሹትስ ዘለዎም ጥራይ ከኣኒ ጭራሽ እዚ ፋሚሊ ጥርናፈ ጠጠው ክነብሎ ኣለና እዮም ዝብሉ ዘለዉ። ሕጂ ከምዚ ክብለኩም ከለኹ ግን ኣነ ብጠቕላላ እየ ዝዛረብ። እዚ ኣብዚ ከኣ ክንጥንቀቕ ኣለና። ሕጂ ምናልባት እስኻ ድሮ ጀሚርካዮ ኣለኻ እቲ ፕሮሰስ፣ ኣባኻ ይሰልጥ ይኸውን። እዚኢታት ከኣ ተስፋ ከቑርጸልኩም ኣይደልን እየ ወይ ማለት ሕጂ ከኣ ካልእ እዚኣ ሰሚዕኹም ስኒ ዝኾነ ውሳነ ከይትገብሩ። ኣነ እቲ ዘሎ፣ እቲ ዝሰማዕኽዎ ኣይተማሃርክዎን እዚ፣ ኣነ ኣውስሌንዳገሴትስ ኦዳ ኣውስሌንዳሬኽት እዩ ዝበሃል። እሱ ኣይኮንኩን ተማሂረ። ኣነ ንባዕለይ ብምንባብ ነዚ ዩቱብ ኢለ እየ ስለ ብብዝሒ ትሓቱኒ በቲ ናትኩም ሕቶ ተበጊሰ እየ ዘቕርበልኩም ዘለኹ። እቲ ዘሎ ኣብ ሜድያ፣ ንስኻትኩም ከማን እቲኦም ጀርመን ትፈልጡ፣ ኣብ ሜድያ ትረኽብዎ ትኽእሉ ኢኹም። ኣብ ዝኾነ፣ ኣብ ኢንተርኔት፣ ኣብ ጋዜጣ፣ ኣብ ዝኾነ ትረኽብዎ ኢኹም። ዝኾነ ካባይ ትሰምዕዎ፣ እስኻትኩም ከማን ናትኩም ኬስ ከመይ እዩ ኢልኩም ነቲ ጠበቓኹም ድዩ፣ ነዚኦም ኦርጋኒዜሽን ብነጻ ዝሕግዙ ድዮም፣ ያ፣ ንዕኦም ክትሓቱ ኣለኩም። ፐርከ ምናልባት እስኻ ሕጂ ድሮ 8 ዓመት ሰሪሕኻ ኣለኻ፣ ሱብሲዲየርን ሹትዝ ጥራይ ኣለካ። ስድራ ቤትካ ምጥርናፈ ኸኣ ድሮ ጀሚርካዮ ኣለኻ፣ ዳርጋ ወዲእኻ ኣለኻ። ምናልባት ኣይፈልጥን እየ። ስለዚ እዚኢታት ቢተ ተጠንቀቑ። መሊስኩም ከኣ ኣብ ኮመንት ኣባይ ከ ከመይ እዩ ከይትብሉኒ። ፐርከ ኣነ እዚኢታት ቀዳማይ ነገር ከማኽረኩም ከማን ኣይፍቀደለይን እዩ። ክፈልጦ ከኣ ኣይክእልን እየ ብሓጺሩ። ማለተይ ስኒ፣ እቲ ኬስ ኣይፈልጦን እየ። ኣንኳይ ኣነስ ሓደ ጠበቓ ደዊልካሉ ከማን ወይ ጽሒፍካሉ ብኢሜይል ኣባይ ከመይ እንድሕር ኢልካዮ ወረቐትካ ኣምጻለይ እዩ ዝብለካ። ስለዚ ስኒ በጃኹም እስኻትኩም ሳምታይምስ ትሓቱንስ ከመይ ገይረ ካበይ እየ እሞ ክፈልጦ? እቲኣ ዘላ ሕጊ ሓዳሽ እየ ዝብለኩም ዘለኹ። እዚ ኸኣ ምናልባት ኣይፈልጥን እየ ብሕጂ ዝመጹ ድዮም ከምኡ ዝገብርዎም ወይ ናይ ቀደም ከማን ከምኡ እዮም። እዚ ኩሉ ሕጂ ክንጥንቀቕ ኣለና ክብለኩም ይደሊ። ስለዚ ብሕልፊ እዚ ናይ ሕጋዊ ዝኾነ ናይ ሕጊ ዝኾነ ኢንዲቪድዋል እዩ። ነናትካ ኬስ ኣለካ። ምናልባት፣ ያ፣ ብኻልእ ምኽንያታት ዝያዳ ከማን ቀልጢፎም የምጹልካ ኾኑ። ምናልባት እቲኣ ዓዲ ዘለኻያ ከማን ኣብ ከምዚኢታት ቡንደስገሴትስ እንድዩ ብጠቕላላ እዚ ኩሉ ሕግታት ናይ ወጻእተኛታት ብሕልፊ ናይ ሙሉእ ጀርመን ሓደ እንድዩ። እቲ መሰረቱ ሓደ እዩ። ኣብ ኩሉ ሓደ እዩ። ግን ካብ ዓዲ ናብ ዓዲ ዓቢ ፍልልይ ኣሎ። ገሊኦም ዓድታት ብሩኻት እዮም። ገሊኦም ዓድታት ከቢድ፣ ወዳ ኣኽረርቲ እዮም። ሽትሬንግ እዮም። ኣኽረርቲ ድዩ ዝበሃል እንድዒ፣ ከምዚ ሽትሬንግ እዮም። ተረዲእኹምኒ? ስለዚ ኣብ ከምዚ እንታይ ክሓተኩም ይደሊ? መሊስኩም እንድሕር ሓቲትኩምኒ ሓደ ክምልስ ኣይክእልኒ። ኣባይ ከ ከመይ እዩ? ከምኡ ትሓቱኒ ኣለኹም ብውሽጢ ገለ ወይ ኣብ ኮመንት ከማን ገሊኡ እዚኢታት ኣነ ክፈልጦ ኣይክእልኒ። ጥራይ ሓደ ክማኽረኩም ዝደሊ በብሓደ እቲ ናትኩም ኬስ ኣቕርብሎም ወይ ሕተቱ ቀልጢፍኩም፣ ኣመኽንዩ ከኣኒ እንታይ እንተመኽነኹ ኸኒ፣ ኣብ ከምዚኢታት ከኣ ኩሉ ግዜ ጠበቓ ነቲ ጉዳይ ክሕዘልካ ብደንቢ ዘይኮነስ ቤራቱንግስተርሚን ኣብ ጠበቓ ቅድሚ ሕጂ ኢለኩም ነይረ። ዝኾነ ሕቶታት ከምዚ ስለ ዝበዝሓኒ ከም ሓሳብ፣ ኦኬ፣ ጠበቓ ክንዕድም ኢና እሞ ሽዕኡ ወርክሾፕ ክንገብር ኢና። እቲኦም ከምኡ ሽግር ዘለኩም፣ በብዓይነቱ ሕቶታት ዘለኩም ክንሓታ ኢና ኢለኩም። ኩሉ፣ ያ፣ እቲኦም ትፈልጡኒ ሰሚዕኹም ኣለኹም፣ እቲኦም ዘይትፈልጡኒ ሕጂ ትሰምዑ ኣለኹም። ኩሉ ወዲኤዮ ነይረ፣ ዓዲመያ ነይረ፣ ዕለት ወሲንና ነይርና፣ ኩሉ፣ ዋጋ ነጊረኩም ነይረ፣ 35 ኦይሮ እዩ ነይሩ። ዓቢ ዋጋ ከማን ኣይነበረን። ፕርክ ንበይንኻ እንድሕር ሕጂ ሓደ ጠበቓ ኣዚዝካ ትሕቲ 160 ገለ ትረክብ ኣይመስለንን፣ ተረዲኻኒ? ስለዚ፣ እቲ ሕቶታት ከኣ ንኹላትና ምስ ጠቐመና ነይሩ። 35 ከኣ ist nix eigentlich። ግን፣ እቲ ጸገም ኣብቲ ግዜ እቲ እንታይ እዩ ነይሩ? ኦክቶበር እየ ሓሲበዮ ነይረ፣ መወዳእታ ቅዳመ ሰንበት ሓሲበያ ነይረ እቲኣ ወርክሾፕ። ኩላትኩም ሕቶኹም ጥራይ ሰዲድኩምለይ፣ ሓቲትኪ ተመለስልና፣ ሓቲትኪ፣ መልስልና፣ ሓቲትኪ፣ ተመለስኒ። ብውሽጢ ድዩ ብደገ ድዩ ከምኡ ጥራይ ሓዲግኩምለይ። ስለዚ እዚኢታት፣ ከምዚ እስኻትኩም እንድሕር ምሳይ ዘይደለኹም ከማን ሓደ ጠበቓ ሒዝኩም፣ ብሓንሳብ ከይኩም ሰለስተ ኣርባዕተ ሓደ ኬስ ዘለኩም፣ ዝተመሳሰለ ኬስ ዘለኩም ኣብ ክንዲ ነናትኩም ጠበቓ 10 ግዜ ትኸፍሉ፣ ክትማኸሩ ትኽእሉ ኢኹም። ማለት ስኒ እቲ ሕቶታትኩም ከኣ ጽፉፍ ጌርኩም ክትቕርብዎ ኣለኩም። ኣብ ከምዚ ከኣ እቲ ቋንቋ ወሳኒ እዩ። ትሓትዎ ንዓኹም ንሰለስቴኹም፣ ኣርባዕቴኹም፣ ሓሙሽቴኹም ኮይንኩም፣ እቲ ሕቶ፣ ተቕርብሉ። ሽዕኡ ኣብ ክንዲ በበይንኻ ነናትካ ጠበቓ ሒዝካ እሱ እዩ ዝጎድኣና ንዓና። ብርከ እቲ ሰብ፣ I don't know፣ ማለት ስኒ በቲ ሓደ ወገን ኩሉ ይደሊ፣ በቲ ሓደ ወገን ግን ክኸፍል ኣይደሊን። ንምሸቱ ግን ዝያዳ ይኸስር። በይኑ፣ ሓለኽለኽ ክብል ዝያዳ ይኸስር። ኣነ ብኸምኡ እዩ እቲ ሓሳብ መጺኒ። ግን ማንም ሰብ ዝደገፎ የለን። ሓንቲ ቪድዮ ጥራይ 150,000 ዝረኣይዋ ኣለዋ ኣብ ቲክቶክ ዝገለጽክዎ እዚኢታት። ኣብ ክንደይ ቪድዮ ኢኻ ግን ገሊጸዮ? ክንደይ ቪድዮታት ኤክስትራ ሰሪሐ መታን ንብዙሕ ሰብ ክበጽሖ፣ ብዙሕ ሰብ ከኣ በጺሕዎ እቲ ወርክሾፕ። ሰብ ግን እቲ ሕትኡ ጥራይ ደልዩ። ብነጻ ከኣኒ። ብነጻ ዝበሃል የለን የሕዋተይ። ብነጻ ኦርጋኒዜሽን ኪዱ። እሳቶም ግን ከኣ ከከም ዕድልካ እዩ። ብቑዓት ድዮም? ተገዳስነት ኣለዎም ድዩ? ጠበቓ ከማን እንዳኸፈልካዮ ተገዳስነት ኣለዎ ድዩ? ብቕዓት ኣለዎ ድዩ? ደሓር ኢኻ ትፈልጦ። እቲ ማለት ስኒ ሽዑ ሽዑ ከቢድ እዩ ጥዑይ ክትረክብ ኣብ ዝኾነ ነገር፣ ተረዲኹምኒ? ስለዚ እንድሕር ንደልዮ ኢና እዚ ወርክሾፕ ትብሉ ኮይንኩም፣ ኢማኖኽ ክንገብሮ ንኽእል ኢና። ሕጂ ግን ቆጸራ ገለ ኣይገብርን እየ ምስኣ፣ ፐርከ ሕፍረት እዩ ነይሩ ንዓይ ኣብቲ ግዜ እቲ። በሊ ኩላቶም ሕቶ ሰዲዶምለይ፣ ማንም ሰብ ክኸፍል ኣይክእልን እዩ ኢለዮ፣ ኣይደለየን። ግን ኣነ እቲ ብሎክ ስለ ዝገበርኩልኪ እቲ ግዜኺ ክንደይ ክኸፍለኪ፣ ክንደይ ትሰማማዕኒ ኢለያ። ኖ፣ ኖ፣ እንታይ ገበርኪ? እስኺ ደኣ ጽቡቕ ሓሲብኪ ነይርክን ኣይደለዩን፣ ሕደግዮ ኢላትኒ፣ ኣየኽፈለትንን ንዓይ፣ ጎት ሳይ ዳንክ፣ ዕድል እዩ ተሰማማዕኒ ኢለያ። ኖ፣ ኖ፣ እንታይ ገበርኪ? እስኺ ደኣ ጽቡቕ ሓሲብኪ ነይርክን ኣይደለዩን፣ ሕደግዮ ኢላትኒ፣ ኣየኽፈለትንን ንዓይ፣ ጎት ሳይ ዳንክ፣ ዕድል እዩ ነይሩ። ካልእ ሰብ ግን፣ ኖ፣ ኖ፣ እዚ ንዓኺ ኢለ ክንደይ ሰሙን ሒዘዮ፣ ወርሒ ሙሉእ እየ ሒዘዮ እቲ ናታ ቆጸራ፣ ተረዲኹምኒ? ኣብ መወዳእታ ደቂቕ ከኣ ሰብ ኣይከፈሉን ኢላ ነጊረያ ማለት እዩ። እንድሕር ዘይደለኹም ጸገም የለን፣ ባዕልኹም ግበርዎ፣ ሓሙሽተ ሰባት ኮይንኩም ዲኹም፣ ወትኤቨር። ኣብዚ ግን ብውሽጢ ኣይትጽሓፉለይ። ፐርከ፣ ዓቕሚ ኣይኮነን፣ ግዜ ከኣ የብለይን። ብዘይ ብኡ ግን ዓቕሚ ከኣ ኣይኮነን። ኦኬ። ኤንድ፣ ያ፣ ንደልዮ ኢና እንድሕር ትብሉ ኮይንኩም ከኣ ኣብቲ ክስታይ ጽሓፍዎ፣ ኣብቲ ኮመንት ናይ ዩቲዩብ ጽሓፍዎ። እንድሕር ከምኡ ጌርኩም ጽሒፍኩሞ ከኣኒ መሊሰ፣ ያ፣ ክነግረኩም እየ። ክፍሊት ምስ ተኸፈለ እየ ክጽውዓ እምበር፣ ስቕ ኢለ ሕጂ ክጽውዓ ኣይክእልን እየ ብሓጺሩ። ኦኬ። ግረንስ ኮንትሮልን ከኣኒ፣ እዚ እንታይ እዩ ግረንስ ኮንትሮልን? እዚ ዶብ ከኣኒ ዝያዳ ኮንትሮል ክነብዝሓሉ ኢና ይብሉ ኣለዉ። ኤንድ፣ ያ፣ እዚ እዩ ቀንዲ። ግን እዚኢታት ኩሉ እዚ ሓድሽ ሕጊ፣ እዚኦም ፖሊስ ይቃወምዎ ኣለዉ። እዚኦም፣ እቲኦም ናይ ሶሻል፣ እዚኦም በዓል ናይ ቤተክርስትያን ካሪታስ ድዮም ገለ ወይ ካልኦት ኦርጋናይዜሽን ንስደተኛታት ዝሕግዙ ይቃወምዎ እዮም። እዚ ሕግታት ስለምንታይ እዮም ቀልጢፎም ክንዲ ዝቐይሮሞ? እቲ መንግስቲ ንባዕሉ ሕጂ ኣብ መንግስቲ ዘሎ ሓይሊ ዘለዎ እዚኦም SPD ማለት እንድዮም፣ በዓል እሳቶም እቲኦም ቀንዲ ዓበይቲ ፓርታይ ፈሪሖም ኣለዉ። እዚኦም AfD ከይብርትዑ ኣንጻር ንዕኦም መታን ሓይሊ ዝያዳ ከይረኽቡ ካብቲ ሕብረተሰብ ናብኦም ከይስዕብ፣ እቲ ሕብረተሰብ ናብኦም ብብዝሒ ስለ ዝስዕብ ዘሎ፣ እቲ ዘሕዝነካ ከኣ ብዙሓት ወጻእተኛታት እዮም ዝስዕብዎም፣ ብሕልፊ እዚኦም ኢስት ዩሮፕ፣ በዓል ራሻ ድዮም ገለ ንባዕሎም ጀርመናውያን ዘይኮኑ፣ ንባዕሎም ስደተኛታት ኣይንደልን ኢና ይብሉ። ባዕሎም ስደተኛታት ትማሊ ዝነበሩ ዑቕባ ዝሓተቱ። ስለዚ ኣነ ሓደ ከማኽረኩም ዝኽእል፣ እቲኦም ናይ ጀርመን ወረቐት ክትሓቱ ትኽእሉ፣ ናትኩም ድዩ፣ ብደቅኹም ድዩ፣ ብገለ ድዩ፣ ናይ ጀርመን ወረቐት ሕተቱ ኢኹም በጃኹም፣ ፕሊስ፣ ያ። ናይ ጀርመን ወረቐት እቲ ሕጊ ንኸምኡ ከኣ ጽቡቕ ኣሎ ሕጂ ኣብዚ እዋን እዚ። ማለት እቲ ሕግታት ናይ ከምኡ ዝተቐየረ ከማን ኣብ ካልእ ቪድዮታት ገሊጸ ኣለኹ፣ ኣብ ከምኡ ሕጂ ኣይኣቱን እየ። እቲኤን ኣፍልጦ ናተይ ኣብቲ ፕሌይሊስት ሓድሽ ሕጊ ኢልኩም ኩላተን ቪድዮ ረኣይወን፣ ተገዳስነት እንድሕር ኣለኩም። በጃ፣ ናይ ሹፋ ከማን ኣብኡ ኣለካ ፕሌይሊስት፣ መዓት ኣሎ ቪድዮ ዝሰራሕኮ ዘይተተንከፈ። ሼር በልዎ ከኣ፣ ፐርከ ቀጻሊ ኣብዚ ክመጽእ ከለኹ እቲ ዝሰራሕክዎ እየ ድሮ ዝሕተት ዘለኹ። ኣነ ከኣኒ I'm tired, I'm tired። ማለትስኒ እቲ ሰሪሕካዮ ዘለኻ እንድሕር ዘይረኣይ ኮይኑ፣ እቲ ሰብ ግን ነናቱ ምኽሪ በብበይኑ ይደሊ፣ das geht nicht። ስለዚ ኣነ እንታይ እየ ክብለኩም ዝደሊ፣ እቲ ናይ ኣይንቢርገሩንግ ረኣይዎ፣ እንድዒ ክንደይ ቪድዮ እየን፣ ልዕሊ ሽዱሽተ እየን ግን፣ ሸውዓተ፣ ሸሞንተ ይኾና፣ I don't know። ሓድሽ ሕጊ ዝብል እሳትን ረኣይዎን፣ እሱ እንድሕር ዘይኣኸለኩም ከዓ ሕቶ ሕተቱ ኣብኡ ብታሕቲ፣ ካልእ ሰብ ወይ ይምልሰልኩም ወይ ያ ክንሪኦ ኢና ማለት እዩ። ያ ይፍቀድ እዩ። ሹፋ እንድሕር ክፉእ ኣለካ ከማን ኣይንቢርገሩንግ ይፍቀድ እዩ፣ ግን ክትነግሮም የብልካን። ይፍቀድ እዩ። እዚኣ ኣጋጣሚ ስለ ዝረኣኹ ኣብዚኣ ክምልሰልካ እየ። ደሓን ብዙሕ ግዜ ከዓ እዚኣ ሕቶ ትመጻኒ እያ። ኣብ ክንደይ ቪድዮ ከዓ ኢለያ ኣለኹ፣ መሊሰያ ኣለኹ። እቲ ቪድዮ ብዓቢኡ ስለ ዘይትርእይዎ ግን ካሴት ክስራሕ ኣለኒ ኣብዚ ቀጻሊ። ሼር ኣይትብልዎን ኢኹም። መጻኢ ዘለዎ ይመስለኒ። እዚ ዩቲዩብ ናተይ ሓቂ ሓሽ መጻኢ ዘለዎ ኣይመስለንን እዩ። ኣነ ያ ኦልሞስት ካልኣይ ዓመተይ ይረግጽ ኣለኹ ሕጂ ማለት እዩ ኦልሬዲ። ግን ክስታይ ኮይኑ፣ it's very difficult፣ የሕዋተይ። ካብ ሓደ ፈረንሳዊ፣ ቦንሹር፣ ሳሉ፣ ወዲ ፈረንሳ ኣብዚ ዝመጸ ከኣኒ፣ ኣይገንትሊሽ ሓቂ ሓይሽ እዚ ናይ ጀርመን ክስታይ ኣርእስትታት ጠጠው ከብሎ እንደ ኢለ ነይረ፣ ከምኡ ኢለ ነይረ እንደ ዝበልክዎ ከዓ ክገብሮ እየ ዝደሊ ሓቂ ሓይሽ። እዚ ዲሴምበር ኣትሒዘ ከምኡ ኢለ ነይረ ማለት እዩ። ቅድሚ ሓድሽ ዓመት፣ ድሕሪ ሓድሽ ዓመት ከማን ከምኡ ኢለ ነይረ። ግን ዜረ ዜረ ናብ ጀርመን ተመሊሰ። ስለምንታይ እንድሕር ኢልኩም ከዓ፣ ስለ፣ ያ፣ እዚ ናይ AfD፣ ማለት ስኒ ብዙሓት ኣሕዋትና ፈሪሖም ወይ እዚ ናይ AfD ቅያራት ኣብዚ ዓዲ ዘሎ፣ እዚ ሕግታት ከኣ ንቐልጢፎም ኣብ ውሽጢ ሰሙን ከምዚ ሕግታት ስለ ዝቐየሩ፣ ናብ ጀርመን ኣርእስትታት ተመሊሰ። ኢንተርናሽናል ኣርእስትታት ድሮ ከማን እኹል ኣለኒ። እሱኢታት ከማን ድሕር ከይድ እየ ዝቕጽሎ እምበር፣ ሕጂ ከማን ዓመት ሙሉእ ኢንተርናሽናል እስከ ክፍትን እየ ኣይብልን እየ። ሓቂ ሓይሽ፣ እሱ ከማን it's too much። እቲኤን ዘለዋ እንድሕር ተራእየን ብደቂ ጀርመን ድዩ፣ ብደቂ ካልኦት ዓድታት ዘለዎ ኤርትራውያን ድዩ፣ ወላ ትግርኛ ተዛረብቲ ክብል ኣለኒ ባ። So, ja, and dann it's okay. Dann ቀጻልነትን ተስፋን ኣለዎ። ከምዚ ግን ንዓይ ጸገም ኮይኑኒ ዘሎ ኣብዚ እዋን እዚ ሓደ ቪድዮ ይሰርሕ፣ 1100 ሕቶ ይመጻኒ ብውሽጢ ብኩሉ፣ ኖ፣ ኖ፣ ኣይጥዕመንን እንድሕር ኢለዮ እቲ ሰብ ይሓርቕ። So, I don't know። ከምዚ ክስታይ ኮይኑ ፒንግ ፖንግ ኣዘዞ እንድዒ መውጽኢ ስኢነሉ። So፣ ወይ ጠጠው ምባሉ ይሓይሽ ወይ ድማኒ ከምቲ ኣጋባብ ዝብለኩም ዘለኹ ብሓንሳብ ክንሰርሕ ክንዕወት ከኣ ከምኡ ጥራይ ኢና ከኣ ክንዕወት ንኽእል። ናትኩም ዓወት ናተይ ዓወት እዩ። And ወይ ብሓንሳብ ክንዕወት ኢና ወይ ብሓንሳብ ክንከስር ኢና ብሓጺሩ። ብሓንሳብ ክንዕወት እንድሕር ኢለ ከኣኒ እንድሕር ከምዚ ዝብለኩም ዘለኹም ጥራይ እቲ ቪድዮ ክረኣይ ኣለዎ፣ ሼር ክበሃል ኣለዎ። ሕቶታትኩም ኣብኡ ጥራይ ክትሓድጉ ኣለኩም፣ ብውሽጢ ጠጠው ክተብልዎ ኣለኩም። And ja፣ እዚኢታት ዳን ብሓንሳብ ክንሰርሕ ንኽእል ኢና። ከምዚ ዘሎ ኣብዚ እዋን እዚ ግን መጻኢ ዘለዎ ኣይመስለንን እዩ። ስለዚስ በቲ ሓደ ወገን እቲ ሕግታት የኽብድዎ ኣለዉ ክትብል ትኽእል ኢኻ፣ በቲ ሓደ ወገን ግን ከኣኒ እቲ ሕግታት ጽቡቕ ኣሎ ማለት እዩ። ብሕልፊ ነዚኦም Einbürgerung ሓሲቦም ዘለዉ ናይ ወረቐት ጀርመን ዝደለዩ ኣጸቢቑ ቀሊሉ ኣሎ ካብ ቀደም ማለት እዩ። ኣብ ከምኡ ኸዓ ቋንቋ ወሳኒ እዩ። ስለዚ እዚ ኣቕሊሎሞ ክብለኩም ከለኹ ግን ከኣ ካብ ዓዲ ናብ ዓዲ ከማን ፍልልይ ኣሎ። ከምኡ ከማን ገሊኦም እዚ ወረቐት ኣምጽእ ኢሎም ጥቕ እዮም ዘብሉኻ። ስለዚስ ኣብኡ ከማን ነንሕድኩም ተማኸሩ ኢኹም። በዚ ኮመንት ኣብዚ ቲክቶክ ድዩ ኣብቲ ዩቲዩብ ድዩ ነንሕድኩም ተማኸሩ ወይ ግሩፕ ፍጠሩ ወይ ማለት ነንሕድኩም ተሓጋገዙ። ኣብታ ቀሊል ዓዲ ዝኾነ ኸዓ ንገሩ ኢኹም። ወይ እንታይ ኣየናይ ጠበቓ ጥዑይ ረኺብኩም ኢልኩም ተማኸሩ ኢኹም። እዚ ከማን ወሳኒ ይመስለኒ። ኣብ ክንዲ በበይንኻ ትቃለስ፣ ነናትካ ሽግር ሒዝካ ነንሕድካ ከማን እቲ ዘለካ ኣፍልጦ እንድሕር ኣለካ ተማቒልካ ጽቡቕ ይብሎ ማለት እዩ። ከምቲ ኣብዚ ሕጂ መጽየ ዝነግረኩም ዘለኹ። እቲ ብጠቕላላ ግን ክንብሎ ንኽእል እንታይ እዩ እቲ ቀንዲ ነዚኦም AfD ዘሕርቖም ኮፍ ኢልካ ምብላዕ እዩ። እዚኣ ኢኻ ክትብል ትኽእል። ቋንቋኦም ዘይምምሃር እዩ። Ja, and ja፣ እቲ ሕጊ ዘይምኽባር፣ ሕጊ ናይ ዓድና ብዙሓት ወጻእተኛታት ኣየኽብርዎን እዮም። ሕጂ ንኣብነት ኣብ ባያን ሓደ Bürgermeister፣ Bürgermeister ማለት እቲ ሓላፊ ናይቲ ዓዲ እዩ። ኣብ ባያን ፔንትሃውስ እንትበሃል ወይ ጋኽንባኽ፣ ጥቓ ጋኽንባኽ ትፈልጥዋ ትኾኑ፣ ኣብኡ ትቕመጡ ከማን ሓበሻ ትህልዉ። እሱ እንታይ ኢልዎም ነዚኦም መንግስቲ፣ በቃ ኣነ ድሕሪ ሕጂ ነዚኦም ስደተኛታት ኣይቅበልኒ፣ ኣብዚኣ ንእሽተይ ዓዲ፣ ንእሽተይ ዓዲ እያ ከምቲ ዝተረድኣኒ። ክስታይ ኣይቅበልኒ ወይ ድማ ንሓደ ስደተኛ እቲ መንግስቲ ብዓቢኡ፣ እቲ ቡንደስካስ ማለት እዩ፣ እቲ ብዓቢኡ ቤርሊን 10,000 ክኸፍለኒ ኣለዎ። ፐርከ እቲ ሕብረተሰብ ኣብዚ ብጣዕሚ ፈሪሑ ኣሎ። ኣንስቲ በይነን ክወጻ ኣይክእላ ናይ ምሸት። ማለት እቲኦም ኣወዳት ስደተኛታት ስለ ዝለኽፍዎም፣ ዳን እንታይ ኢሉ፣ ባሳደኖ፣ ጽንሕሞ፣ ያ፣ እቲ ክሪሚናል፣ እቲ ገበን በዚሑ፣ ገበን በዚሑ ኣብቲ ዓዲ። Und ja፣ Einbrüche ኸዓ፣ Einbrüche ማለት እዚ ገዛ ኣቲኻ ምስራቕ፣ ከምኡ ኸዓ በዚሑ ገለ ኢሉ፣ በቃ ኣይደልን እየ። ድሕሪ ሕጂ ክዕጸው እዩ። እንተ ደሊኹም ከኣ ቤርሊን ንባዕላ 10,000 ንሓደ ስደተኛ ክትከፍለና ኣለዋ። ብርካ ኣብዚ ዓዲ እዚ ነዊሕ እንድዩ ኣርእስቲ፣ እዚ UN እያ ትኸፍለና እንድዩ ዝመስለኩም። UN ወላ ሓደ ኣይትኸፍሎም እያ ንጀርመን። ቀረጽ ናይ ጀርመናውያን እዩ ወይ ኖ፣ ቀረጽ ናይ ሰራሕተኛ ኣብ ጀርመን ዝሰርሕ እዩ፣ ናይ ኩላትካ፣ ናይ ወጻእተኛ ከማን ይኹን ማለት ዝኾነ ሰራሕተኛ ቀረጽ ይኸፍል እዩ። ካብኡ እዩ እቲ ሰብ ዝነብር፣ ናይ UN ኣይኮነን። እዚኣ ኸዓ ክደጋግማ እየ፣ በርከ ክሳብ ሎሚ ብዙሓት ሰባት ከምኡ እዮም ዝሓስቡ። ደይ UN እያ ትኸፍለና፣ እንታይ እያ የሕሊፎምልና? ከምኡ ኣተሓሳስባ ኸዓ ጌጋ እዩ። ክብለኩም ይደሊ። እሳቶም እዮም ዝኸፍልዎ ዘለዉ። እቲ ሰራሕተኛ ናይዚ ዓዲ ወጻእተኛ ድዩ ወዲ ዓዲ? ስለዚ ኣብ ከምዚ ኣተሓሳስባና ከማን ምቕያር ይሓይሽ። ብርከ ያ፣ እሳቶም እዮም ዝቕልቡኻ ዘለዉ ብሓጺሩ፣ እንድሕር ዘይትሰርሕ ኣለኻ ማለት እዩ። መዓት ኣሕዋትና ይሰርሑ እዮም፣ እሱ ማለት ኣይኮነን፣ ግን ብጠቕላላ ስኒ እቲ ወጻእተኛ ንዓና ጥራይ ከዓ ማለቶም ኣይኮኑን። ከምዚ ክዛረብ ከለኹ ከዓ ብጠቕላላ እዩ፣ ብሓፈሻዊ እዩ። ስለዚ እዚ ሰብ እዚ፣ እዚ ቢርገርማይስተር እዚ ቀዳማይ እሱ ኢሉ ኣሎ። በቃ ድሕሪ ሕጂ ክትግድዱኒ ትኽእሉን ኢኹም፣ ኣብ ናተይ ዓድስ ወጻእተኛ ኣይደልን ኢሉ ኣሎ። ካልኦት ከማን ከምኡ ከይብሉ ፈሪሖም ኣለዉ። ሕጂ ትርእይዎ ኣለኹም እቲ ንፋስ፣ እቲ ቴንደንስ ናበይ እዩ ዝኸይድ ዘሎ። ነቲ መንግስቲ ኣብዚ እዋን እዚ ዘሎ ከዓ እዚኢታት እዩ ኣፍሪሕዎ ዘሎ። ሰላም ኣብዚ ዓዲ ከይሰኣን ወይ ዕግርግር ከይመጽእ፣ ያ፣ ብኸምኡ እዮም እቲ ሕግታት ከምዚ ዝቕይርዎ ዘለዉ። ግን ከፍርሓና የብሉን። ዝያዳ ጥራይ ከተባብዓና ኣለዎ በሃሊት እየ። ኣውስቢልዱንግ ክንገብር፣ ኣውስቢልዱንግ እንድሕር ኣለካ ከማን ዝያዳ ጽቡቕ እዩ። ዝኾነ ሞያ እንድሕር ኣለካ ይዕበይ ንኣስ፣ ንእሽተይ ዝበሃል ሞያ ከዓ የለን። እንዳን ቋንቋኦም ክትመሃር፣ ሕጊ ናቶም ክተኽብር፣ ያ፣ ገበን ዘለኩም ከማን ኤክስትራ ተማኸሪኹም ከመይ ገይረ ክዕርዮ ይኽእል ወረቐተይ። ኩሉ ግዜ መገዲ ኣሎ ብጀርመን። ሓቂ ክብለኩም እቲ ዘይምፍላጥ እዩ ንዓና ዝትንክፍ፣ እቲ ኣፍልጦ ዘይምህላው ይጎድኣና እዩ። እንታይ እንተገበርኩ ሓይሽ ኢልካ ንጠበቓ ሕተት። እንታይ ኣነስኒ እዚ ወረቐተይ ከመሓይሾ ይደሊ፣ ቅድሚ ሕጂ ከምዝን ከምዝን ጌጋታት ገይረ ነይረ፣ ኣነ እንታይ ክገብር ይኽእል፣ እስከ ኣማኽርኒ ኢልካ ትሓትት። ኣብኡ ከማን ኣገባብ ኣሎ ናይ ከምኡታት። ስለዚ ብሓንሳብ ኮንኩም ብዙሓት እንድሕር ኮንኩም ከምኡ ዘለኩም ከዓ ኣብ ክንዲ ሓደ እቲ ጠበቓ ዝኸፍሎ ብሓንሳብ ኮንኩም ሓደ ጠበቓ ትማቐልዎ ማለት እዩ። ሓደ ቆጸራ ትወስዱ ማለት እዩ። እዚኢታት ከምዚ መበገሲ ክህበኩም ይደሊ። መወዳእታ ሓንቲ ቪድዮ ክሰርሕ ከይመሰየ ከለኹ ጭራሽ ኣብ ደገ እንደ ዘለኹ ግን ቆሪረ ኣለኹ። ሓንሳብ ሻሂ ሰትየ ክምለሰኩም እየ። And ያ ሓጻር እያ እሳ ግን፣ ክሳብ ሽዑ ከዓ እንድሕር ጸልሚቱ ኣብ መንጎ ኣይኣቱን እየ መሊሰ ማለት እዩ። ኣብ ገዛ ኮይነ ክኣትው ኣይደልን እየ፣ ነዊሕ እንዳ ኣተኹ፣ ኣብ ዩቲዩብ ኢኹም ትረኽቡኒ። እቲ ዩቲዩብ ዘይትፈልጥዎ ከዓ ኣብዚ ሓደሽቲ ፎሎዋ ብዙሓት ርእየ ኣለኹ ሕጂ። እንታይ ክብለኩም ይደሊ፣ ኣብ ቲክቶክ ፕሮፋይል ኢኹም ትረኽብዋ እቲኣ ናተይ ክስታይ፣ እቲኣ ናተይ ዩቲዩብ፣ ፎሎው እንድሕር ክትብሉ ደሊኹም ወይ ክትርእይዎ እንድሕር ደሊኹም እቲ ቪድዮታት ድማ ሓቂ ሓይሽ፣ እቲ ክሳብ ሎሚ ዝገርመኒ ብዙሕ እየ ላይፍ ኣትየ ዘለኹ፣ ብዙሕ ከማን ሕቶታት ላይፍ መሊስ ዘለኹ፣ እሱ ኢታት ጠጠው ኣቢለ እየ እንደ ዘለኹ፣ ሰዓታት ዘሕለፍክዎ ኣሎ ብዚ። ሕጂ ክስታይ፣ ሓደ ክብለኩም ዝደሊ፣ በቃ 2000 ከማን ኣይበጽሑን እዮም ዘለዉ ኣብቲ ዩቲዩብ ናተይ። ኣብዚ ከዓ ዳርጋ 14,000 ኣለዉ። ኣበይ ኣለኹም እትዮም 12,000 ክብለኩም ይደሊ። ስለዚ ስኒ ኣብዚ ከዓ ንመዓት ኮመንት፣ ኣብ ብውሽጢ ከዓ መዓት ገለ። ስለዚ እቲኦም ኣብዚ ጥራይ ስኒ፣ I don't know፣ እንድዒ ኣይርድኣንን እዩ። 14,000 ኣብዚ ከባቢ፣ ኣብቲ ከዓ ን2000 ከማን ኣይኮኑን። እዚ ከማን ንባዕሉ ዓቢ መልእኽቲ እዩ ንዓይ። ፐርከ ውሑዳት ከዓ ኣይኮንኩም ትፈልጡኒ። እቲኦም ፎሎ ዝበልኩምኒ ኣብ ቲክቶክ ስኒ ዩቲዩብ ከም ዘለኒ ከማን ትፈልጡ ኢኹም። ስለዚ ኣይርድኣንን እዩ። ከምዚ ከዓ መጻኢ የብሉን ክብለኩም ይደሊ። እዚኣ ከዓ ክደጋግመልኩም እየ። And ያ፣ እቲኦም 2000 ዘለዉ ኸንባ፣ እዚኣ ከዓ እባ ዝገደደት ክነግረኩም። 5% ከማን እንተሪኦሞ እዮም ሓደ ቪድዮ። So፣ ሕጂ ኣብዚ ክመጽእ ከለኹ ግን እንዳተዛረብኩ ክንደይ ሕቶ የጸንሓኒ። ይሪኦ ኣለኹ፣ የንብቦ ኣለኹ፣ ግን ሓደ ኣፍ ጥራይ ስለ ዘለኒ፣ እቲ ክብሎ ዝኽእል ጥራይ፣ ሓደ ጥራይ ክዛረብ ዝኽእል ሕቶኹም እንዳመለስኩም ናተይ ሓሳብ ከዓ ክገልጽ ኣይክእልን እየ። ስለዚ ዶክተር ጆን፣ ኩላትኩም ኣብዚ ትጽሕፉለይ ዘለኹም ኣብቲ ዩቲዩብ ኢኹም ትሓድግዎ፣ ኣብ ቲክቶክ ዘሎ ኣይምልስን እየ። And ኣብኡ ከማን ቪድዮ ጥራይ ክሰርሓልኩም እምበር በብሓደ ምምላስ ከማን ጠጠው ኣቢለ ኣለኹ። ኩሉ ፈቲነ እየ። And ነው ቀሊል ግዜ ከዓ ኣይገበርኩን ኣብዚ ሶሻል ሚድያ ሕጂ ሓቂ ሓይሽ። So እዚ እዩ እቲ ናተይ ሓበሬታ። Thank you። መወዳእታ ሓንሳብ ክኣቱ እየ፣ ፎሎው ኢልኩም። I don't know ናኦሚ፣ ናኦሚ በይ ኣላ እንዲኻ ትብለኒ ዘለኻ ሓወይ ማዕረይ። እንተረኺበያ ክነግረካ እየ። I hope ናኦሚ እንድሕር ኣለኺ ከዓ ዶክተር ጆን ፎሎ በልዮ። ኩላትና ከዓ ፎሎ ንበሃሃል፣ ኣንፎሎ ከዓ ኣይንበሃሃል። ከምዚ ኣብ ዩቲዩብ ከማን ገሊኹም ትገብሩ፣ ናይ ንኮ ሳብስክራይብ ትገብሩ፣ ናይ ምሸት ከዓኒ ትድምስስዎ። እዚኢታት ኣይርድኣንን እዩ። I don't know። እንድዒ ኩሉ ብዙሕ ኣሎ ዘይርድኣኒ ንዓይ። Anyway፣ እቲ ዘረባ ከማን ኣጽሊእኒ ኣሎ። ሰሰናዩ ትምንየልኩም። Maybe ድሓር የራኽበና። Bye። Thank you። ብሩኽ መዓልቲ፣ ብሩኽ ምሸት። ቻው።